በልና ኩሉ ቅናትን ኩሉ መከራን ሕቡእ ሕጂ እውን በዛ ቅድስቲ ዕለት እዚኣን ኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦኡ ንጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ ስለ ዘቕረብካናን ዘዕቆብካናን ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ ውሰን ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅናትን ኩሉ መከራን ሕቡእ ግብርን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ኣሜን። ካብ ኩሉ ህዝብኻ እውን ኣርሕቕ። ኣሜን። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዘጥዕምን ዝሓይሽን ኣዘልና ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ። ካብ ኩሉ ክፉእ ኣድሕነና፣ ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወም ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሓጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ኣብ ቅድመይ እዩ። ብዘረባኻ ጻድቕ ብፍርድኻ እውን ንጹህ ኮንካ ትርከብ። ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እነሆ ብኣበሳ ተወለድኩ፣ እኖይ ከዓ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብ እውን ጥበብ መሃረኒ። ምእንቲ ክጸሪ ስምዒ ኣጽርየኒ፣ ካብ በረድ ክጽዕዱ ጸበን እተን ዝቐጥቀጥካየን ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ቅዱስ መንፈስካ ኣይተግድፈኒ። ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ ኣምላኽ ምድሓነይ ካብ ዕዳ ድማ ኣናግፈኒ። ልሳነይ ንጽድቅኻ ሃሌሉያ ክትብለሉ እያ። ጎይታይ ኣፈይ ምስጋናኻ ክነግርሲ ከናፍረይ ክፈት። መስዋእቲ ባህ ኣብለካን እንተዘይኮነስ መቕረብኩልካ ነይረ። ንመስዋእቲ ምምራር ኣይትጎን ኢኻ። መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቁጥቁጥን ልቢ ኣይጥንዖን ኢኻ። ንጽዮን ብጸጋኻ ሰናይ ግበረላ። መካባትያት ኢየሩሳሌም ንደቕ። ሽዑ መስዋእቲ ጽድቂ ብዝሓርር መስዋእቲ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣርውሖ ከቕርቡልካ እዮም። ምስጋና ንኣብን ንወልድን መንፈስ ቅዱስን ንዘለኣለም ዓለም ኣሜን። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ቅድሚ ነፍሲ ወከፍ ጸሎት ሰዓታት ናይ ዘወትር ጸሎት ይቕጽል። ጸሎት ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ንክሓድገለይ ከኣ ልምኖ። መዝሙር 130። ኦ እግዚኣብሔር ካብ ዓሚቕ ናባኻ ኣእወኹ፣ ጎይታየ ድምፀይ ስማዕ፣ ኣእዛንካ ናብ ድምፂ ምህላይ የቕልባ። ኦ እግዚኣብሔር ኣበሳ እንተተቖጻጸርካስ ጎይታየ መን ደው ክብል እዩ? ግናኸ ምእንቲ ክፈርኻ ይቕረታ ምሳኻ ኣሎ። ንእግዚኣብሔር ጽበ፣ ነፍሰይ ትጽበላ፣ ብቓሉ እውን ተስፋ እገብር ኣለኹ። ሓለፋቶም ወጋሕታ ጽበዩ፣ እወ ሓለፋቶም ወጋሕታ ጽበዩ ኩሎም ዝጽበዩ ሓለውቲ ነፍሰይ ንእግዚኣብሔር ትጽበዮ ኣላ። ምሕረት ኣብ እግዚኣብሔር ብዙሕ ምድሓን ከኣ ኣብኡ እዩ እሞ፣ ኦ እስራኤል ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። መዝሙር 131። ኦ እግዚኣብሔር ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓብይን ዘየስተውዕሎ ነገር ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ። ከም ጡብ ዝሓደገ ሕፃን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ሕፃን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ሃሌሉያ። መዝሙር 131። 2። 132። ኦ እግዚኣብሔር፣ ንዳዊት ኩሉ መከርኡ ዘክረሉ። ንሱ ንእግዚኣብሔር ከም ዝመሓለ፣ ቦታ እግዚኣብሔር መሕደሪ ነቲ ናይ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድንኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን። ንኣዒንተይ ድቃስ ንኸበሮ ዓይነይ ሰለምታ ኣይህብን ኢሉ ነቲ ናይ ያዕቆብ ስልጡን ከም እተመባጽዐ ዘክረሉ። እንሆ ብዛዕባ ኣብ ኤፍራታ ሰማዕና፣ ኣብ መሮር የዓር ረኸብናያ። ናብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ኦ እግዚኣብሔር፣ ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ እልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእኻ ኣይትምለስ። እግዚኣብሔር ንዳዊት፣ ካብ ፍረ ኸርስኻስ ኣብ ዝፋንካ ኸቐምጥ እየ። ውሉድካ ንኺዳነይ ነቲ ዝምህሮም ምስክረይ እንተሓለዉ፣ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ካብኡ ኣይክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታት እንጌራ ኸጽግቦም እየ። ንኻህናታ ምድሓን ከልብሶም እየ፣ ቅዱሳና ኸኣ ብሓጎስ እልል ክብሉ እዮም። ኣብኣ ቐርኒ ዳዊት ከብቁል እየ። ንቕቡኤይ መብራህቲ ኣዳለኹ፣ ንጸላእቱ ነውሪ ከልብሶም እየ፣ ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ፣ ኣብ ጭሕሚ ኣሮን ናብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። መዝሙር 134። እንሆ ኣቱም ብለይቲ ኣብ ቤት እግዚኣብሔር እትቖሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ። ኣሜን። ኣሜን። ሃሌሉያ። ሃሌሉያ። መዝሙር 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኼና፣ መሰንቆና ኣብቲ ኣብኣ ዘሎ ዕቦላት ሰቐልና። እቶም ዝማርኹና ናይ መዝሙር ቃላት ካባና ደለዩ። እቶም ሰቐይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጐስ ለመኑና። ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌሜ፣ እንተ ረሲዐክስ የማነይቲ ኢደይ ትረስዓኒ። እንተዘይዘኪረኪ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተዘይገይረያስ፣ መልሓሰይ ኣብ ትንሓገይ ትጣበቕ። ኦ እግዚኣብሔር፣ ነቶም ኣፍርሱ፣ ክሳብ መሰረታ ኣፍርስዋ ዝብሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክትዓኑ ዘለኪ ጓል ባቢሎን፣ ሕነቲ ዝገበርክና ዝፈድየኪ ምስጉን እዩ። ንህፃናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። መዝሙር 138። ብምሉእ ልበይ የመስግነካ፣ ኣብ ቅድሚ ኣማልኽቲ ምስጋናኻ ዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕኻኒ፣ ንነፍሰይ ኣበርታዕኻያ። ጎይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓበዪ እዩ እሞ፣ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእኸል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኩራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ። ጎይታየ፣ ጸጋኻ ንዘለኣለም ይነብር፣ ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጎይታየ፣ ናባኻ ኣእዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጎይታየ፣ ንኣፈይ ቀፊር ግበረሉ፣ ደገ ኸናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ፣ ለውሃት እዩ፣ ይዝለፈኒ፣ ዘይቲ ርእሲ እዩ። ርእሰይ ኣይእበዮ፣ ጸሎተይ ግና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሔር ጎይታየ፣ ኣዒንተይ ናባኻ እየን። ኣባኻ ውከል ኣለኹ፣ ንነፍሰይ ኣይትኽዓዋ። ካብቲ ዘጻወድለይ መጻወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ፣ ረሲኣን ኣብ መጻወዲኦም ይውደቑ። ሃሌሉያ። ኣሜን። ሃሌሉያ። ብድምፀይ ናብ እግዚኣብሔር ኣእዊ፣ ብድምፀይ ናብ እግዚኣብሔር እምህልል ኣለኹ። ጓህየይ ኣብ ቅድሚኡ ኽዑ፣ ሽግረይ ኣብ ቅድሚኡ ነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ። ኣብታ ዝሓልፈላ መገዲ መፈንጠር ሓብኡለይ። ኣብ የማን ጠምት እሞ ርኤ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ንነብሰይ ግዲ ዝገብረላ የልቦን። ኦ እግዚኣብሔር፣ ናባኻ ኣእወኹ። ንስኻ መዕቆቢየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ። ሓይሎምኒ እዮም እሞ፣ ካብ ሰጎግተይ ኣናግፈኒ። ንስምካ ከማሱስ ንነብሰይ ካብ ማእሰርቲ ኣውጻያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። መዝሙር 146። ሃሌሉያ። ነፍሰይ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ። በታ መዓልቲ እቲኣ ሃቀናኡ ይጠፍእ። ኣምላኸ ያዕቆብ ዝረድኤቱ፣ ተስፋኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ንኣዒንቲ ዕዉራት ይኸፍተን፣ እግዚኣብሔር ንዝደደኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቑቦም፣ እግዚኣብሔር ንዘኽታምን መበለትን ይኣልዮም። ንመገዲ ረሲኣን ግና እግዚኣብሔር ይጠዋውያ። እግዚኣብሔር ንዘለኣለም ይነግስ። ኦ ጽዮን ኣምላኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም ተሰብሩ ይፍውስ፣ ነቑሳሎም ይዝንን፣ ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጐልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨጫዊት ኳዃትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጐስን። እግዚኣብሔር በቶም ዝፈርህዎ ንጸግኡን ዝጽበዩ ይሕጐስ። መሃርሃር መዓጹኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ዎ ኢየሩሳሌም ንእግዚኣብሔር ኣመስግኒ፣ ዎ ጽዮን ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንኣሳሒታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ፣ ኣብ ቅድሚ ቁሩኸ መን ይቐውም? ቃሉ ይሰድድ እሞ የምክኾ፣ ነፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ፣ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ኸቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ። ኣሜን። ሃሌሉያ። መዝሙር 148። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ፣ ኣትን ጸሓይን ወርሕን ብዘለኹም ሰራዊቱ ኣመስግንዎ፣ ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማየ ሰማያትን ኣብ ልዕሊ ሰማያትን ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ምድርን ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣስሓትያን ግመን ቃሉ እተስልጥ ህቦቡላን፣ ኣቱም ኣኽራንን ኮረባቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩልኹም፣ እንስሳ ለመም እትብሉ ነፈርቲ ኣዕዋፍን፣ ነገስታት ምድርን ኩልኹም፣ ኣህዛብን መሳፍንትን ኩልኹም፣ ፈረድቲ ምድርን ኣጓዝን ጎራዙትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ። ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ ቀርኒ ኣልዓለ፣ ስለዚ ኩሎም ቅዱሳኑ ደቂ እስራኤል እቲ ዘቕርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ኣሜን። ሃሌሉያ። ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቆፎ፣ ንኣምላኽ እውን ከምዚ እናበለ ኣመስገነ። ኦ ጐይታይ፣ ነቲ ንኣምላኽ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኦ ክርስቶስ ኣምላኽና፣ ምሴር ኣቦኻን መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ክፍልታት ጸሎት። እንሆ ኣብ ቅድሚ እቲ ቕኑዕ ፈራዲ ክቐውም ተዳልየ ኣለኹ። እንሆ ኣብ ቅድሚ እቲ ቕኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን እንቅጥቅጥን ኣለኹ። ግንከ ነፍሴ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኺ ናብ መድሓኒኺ ብንስሓ ወኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ንኣብ ንወልድ ንመንፈስ ቅዱስ ምስጋና ይኹን። ኣሜን። ኣሜን። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውን፣ ነፍሰ ንጹር ዝኾነ ምኽንያት ምሃለወኪ ነይሩ። ግናኸ እቲ ጽዩፍ ዝኾነ ተግባራትክን እቲ ሕማቕን እከይን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ ኣብ ዓራት ሓጢኣት ተሰጢሕኺ ኣብቲ ሸለልተኛን ከዳዕን ስጋኺ ከሎኺ፣ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ መንበር ፍርድኻ እስንብድ። እማባ፣ ከመይ ኣለኺ? ነቲ ዘለኣለማዊ ፍርድኻ እግዚኣብሔር ይመስገን። በቲ መለኮታዊ ነጸብራቕ ብርሃንካ ኣሜን። እንቅጥቀጥ እንቋዕ ኣለኹ። ደሓን መጻኹምና። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ እዛ ናይ ረቡዕ ደኣ እናፈቐኩምና ነይርና። ናይ ተቐባል ቀረጽ ኣብነት ብምውሳድ ኣብ ኣፍ ልበይ እናወቃዕኹ፣ ወኣምላኽ ኣብ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ኦ ንጽህቲ ድንግል። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕሊናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምንን ኣላይት ኣደ ኢኺ። ኣደ ፈልፋሊ ህይወት ንጉሰይን ኣምላኸይን ጐይታ የሱስ ክርስቶስ ተስፋ ኢኺ። ሃሌሉያ። ኣሜን። ኦ ጐይታ፣ በዛ ሰዓት እዚኣ ንዓ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጐይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽና መድሓኒናን ተስፋ ኩላ ወሰናት ምድሪ፣ ስምዓና ኦ ጐይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጐይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጐይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጐይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሓረኒ። ንስኻ ኣምላኸይ ፈልፋል ህይወት ኢኻ። ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ እሞ፣ ኦ ቅድሚ ዓለም ዝነበርካ፣ ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ብጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ቅዳሴ ሥሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ወልድን መንፈስ ቅዱስን፣ ሎምን ኩሉ ሳዕን ንዘለዓለመ ዓለም ኣሜን። ኦ ሥሉስ ቅዱስ መሓረና፣ ኦ ሥሉስ ቅዱስ መሓረና፣ ኦ ሥሉስ ቅዱስ ባርኸና። ኦ ጐይታ ሓጢኣትና ሕደገልና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ኣይትጸብጽበልና። ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣሕዋትናን ከኣ ነፍሶም ኣዕርፍ። ኦ ካብ ኩሉ ሓጢኣት ንጹህ ዝኾንካ ጐይታ ርድአና፣ ልማኖና ኸኣ ተቐበለልና። ክብርን ምስጋናን ብፍጹም መዓርግ ቅድስና ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና ከም ዝሓደግናሎም በደልና፣ ንዓሳና እንደገና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ፍስሕቲ ደስ በልኪ። ሓጢኣትና ኣስተስርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ሓጢኣት ነፍስና ሓዲጉ ክምሕረና ናብ ጐይታና ለምንልና። ኦ ቅድስቲ ድንግል ማርያም ወላዲተ ኣምላክ ንደቂ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ክትጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና መመክሒት ዓሌትና ሰላምታ ነቕርበልኪ። ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ኣዘክርልና። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ መድሕን ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጐይታናን ንጉስናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስርን ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ኣሜን። ጸሎተ ሃይማኖት ዲያቆን። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ ኣምላኽ ብእግዚኣብሔር ኣብ ንኣምን፣ ብሓደ ጐይታ ኢየሱስ ክርስቶስ ዓለም ከይተፈጥረ ምስኡ ዝኾነ ወልደ ኣብ ዋሕድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ። ሰብ ኮነ፣ ሰብ ኮይኑ ድማ ኣብ ዘመን ጴንጤናዊ ጲላጦስ ምእንታና ተሰቕለ። መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ ሳልሳይ መዓልቲ ካብ ምዉታን ተፈልዩ ተንስአ። ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ትጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታት ልማንና ተቐበል። ህይወትና ቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ምእንቲ ከነምርሕ፣ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ኣስተስርይልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጎይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጎይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና፣ ከምቲ ተዘረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር፣ ንተጋገየ ናባኻ ክትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዘእወናሉ ግዜ እትሰምዓና ንስኻ ኢኻ። ድኻምና እትጸውርን ሓጢኣትና እትዕገስን ንስኻ፣ ከመ እግዚኣብሔር ኣምላኽና ንስኻ መሓሪ ኢኻ። ኣንተ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና፣ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ሄር ወዲ ኣብ ስለ ዝኾንካ፣ ናብዛ ዓለም ዝተገለጽካ ንደቂ ሰብ ክትከናኸን ክትዕብን ከኣ ኢኻ። ንሕሩያትካ ሰናያት ትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሰዓብ ሰናያትካ ሃበኒ። ንህዝብኻ ምድሓን ትህብ ንስኻ ኢኻ፣ ክትረአ ብፍቓድካ ተገለጽካ። ከማኻ ቅዱስን መሓርን መን ኣሎ? ሕጂ ድማ ከም ዝፍቕርኻ ቅረበልና፣ ከም ዕቤት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕ ንዘለኣለም ዓለም ኣሜን። ናይ ሰርኪ ሊጦን። ንስኻ ኣብ ኪሩቤል እትነብርን፣ ኣብ ኪሩቤል እትነብር ኣምላኽና፣ ብመላእክቲ እትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርኪ ምስጋና ክንውፍየልካ። ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ጽድቅኻ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ ምዕንቀፍን ሓሉ። ንኣእጋርና ካብ ምንድላጽ፣ ንኣዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመርኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ዘወረደትከ። እግዚኦ ተሣሃለነ። በእንተ ትስብእትከ። እግዚኦ ተሣሃለነ። በእንተ ልደትከ። እግዚኦ ተሣሃለነ። በእንተ ማሕፀና ዘጾረከ። እግዚኦ ተሣሃለነ። በእንተ አእዳዊሃ እለ ገሰሳከ። እግዚኦ ተሣሃለነ። በእንተ አብራኪሃ እለ ሐቀፋከ። እግዚኦ ተሣሃለነ። በእንተ አጥባቲሃ እለ ሐፀናከ። እግዚኦ ተሣሃለነ። በእንተ ከናፍሪሃ እለ ሰዐማከ። እግዚኦ ተሣሃለነ። በእንተ ዘባና ዘሐዘለከ። እግዚኦ ተሣሃለነ። በእንተ አእጋሪሃ እለ አንሰሰዋ ምስሌከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ተእኅዞትከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ገቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ዘወረድከ እምሰማይ በእንቲአነ። ስምዐነ አምላክነ ወመድኃኒነ። ክርስቶስ። ዘወረድከ እምሰማይ በእንቲአነ። ስምዐነ አምላክነ ወመድኃኒነ። ክርስቶስ። ዘወረድከ እምሰማይ በእንቲአነ። ስምዐነ ዘተሰዋዕኪ ቅድስት ድንግል በእንቲኣነ። ስምዓነ ኣምላክነ ወመድኃኒነ ዘተወለድከ እማርያም በእንቲኣነ። ስምዓነ ኣምላክነ ወመድኃኒነ ክርስቶስ ዘተሰቀልከ በአጽርቅት በእንቲኣነ። ዘሰከብከ ዘሰከብከ ውስተ ጎል በእንቲኣነ። ስምዓነ ኣምላክነ ወመድኃኒነ ክርስቶስ ዘተጠብለልከ በአጽርቅት በእንቲኣነ። ስምዓነ ኣምላክነ ወመድኃኒነ ክርስቶስ ዘተተከልከ ቆጽለ በለስ በእንቲኣነ። ስምዓነ ኣምላክነ ወመድኃኒነ ክርስቶስ ዘተገዘርከ አመ ሰሙን ዕለት በእንቲኣነ። ስምዓነ ኣምላክነ ወመድኃኒነ ክርስቶስ ዘተንሥእከ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ ክርስቶስ ዘልህቀ በበህቅ በእንቲኣነ። ስምዓነ ኣምላክነ ወመድኃኒነ ክርስቶስ ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ ክርስቶስ ዘተጠመቅከ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ ክርስቶስ ዘተመከርከ በገዳም ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ ክርስቶስ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ ክርስቶስ ዘአንሰብከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ ክርስቶስ ወተሓጸብከ እግረ አርዳኢከ በእንቲኣነ። ስብሐት ለአምላክነ ወመድኃኒነ። ኦ ክርስቶስ። ዘአኀዙከ አይሁድ በእንቲኣነ። ስብሐት ለአምላክነ ወመድኃኒነ። ኦ ክርስቶስ። ዘአሰሩከ ድኅሪተ በእንቲኣነ። ስብሐት ለአምላክነ ወመድኃኒነ። ኦ ክርስቶስ። ዘሰሐቡከ ከመ በግዕ በእንቲኣነ። ስብሐት ለአምላክነ ወመድኃኒነ። ኦ ክርስቶስ። ዘሐተቱከ ከመ ሰራቂ ወፈያት በእንቲኣነ። ስብሐት ለአምላክነ ወመድኃኒነ። ኦ ክርስቶስ። ዘአቅደሙከ ውስተ ዐውድ በእንቲኣነ። ስብሐት ለአምላክነ ወመድኃኒነ። ኦ ክርስቶስ። ዘጸፍዑከ መልታሕቴከ በእንቲኣነ። ስብሐት ለአምላክነ ወመድኃኒነ። ኦ ክርስቶስ። ዘሰለቡከ ክዳነከ በእንቲኣነ። ስብሐት ለአምላክነ ወመድኃኒነ። ኦ ክርስቶስ። ዘቀሠፉከ ዘባነከ በእንቲኣነ። ስብሐት ለአምላክነ ወመድኃኒነ። ኦ ክርስቶስ። ከመ ሜዳ ዘለሊ በእንቲኣነ። አምላክነ ወመድኃኒነ። ኦ ክርስቶስ። ዘተኰራዕከ ርእሰከ በእንቲኣነ። ስብሐት ለአምላክነ ወመድኃኒነ። ኦ ክርስቶስ። ዘአስተቄጸሉከ አክሊለ ሦክ በእንቲኣነ። አምላክነ ወመድኃኒነ። ዘጾሩከ መስቀለ በእንቲኣነ። ስብሐት ለአምላክነ ወመድኃኒነ። ክርስቶስ። ዘቀነዩከ ገሊከ በእንቲኣነ። አምላክነ ወመድኃኒነ። ክርስቶስ። ዘሰቀሉከ ዲበ ዕፅ በእንቲኣነ። ስብሐት ለአምላክነ ወመድኃኒነ። ክርስቶስ። ስምዓነ ኣምላክነ ወመድኃኒነ። ዘተዓገሥከ ጽዕለተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ሞተ በእንቲኣነ። ኣምላክነ ወመድኃኒነ። ክርስቶስ። ዘረገዙከ ጋብኡከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ስምዓነ ኣምላክነ ወመድኃኒነ። ክርስቶስ። ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ስምዓነ ኣምላክነ ወመድኃኒነ። ዘወደዩከ ውስተ ዝህር በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ትንሣኤከ እምሣልስት ዕለት በእንቲኣነ። ኣምላክነ ወመድኃኒነ። ክርስቶስ። ዘዐረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘፈነዉከ ምድረ ሰከ በእንቲኣነ። ኣምላክነ ወመድኃኒነ። ክርስቶስ። ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ስምዓነ ኣምላክነ ወመድኃኒነ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ መድኃኒነ። ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ኣምላክነ ወመድኃኒነ። ተስፋሆሙ ለኵሎሙ ኣጽናፈ ምድሪ። ስብሐት ለኣምላክነ ወመድኃኒነ። ኦ ክርስቶስ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ። ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዕ። ማርያም። ቡርክት ኣንቲ ማርያም ሠናይት ኣንቲ ማርያም ወቡሩክ ኤሎሄ ኤሎሄ ዘአመት ብየ በጽራኅከ ተማኅፀነ ምህላነ ስማዕ አምላክነ። ኦ እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ። እስመ አልበነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ኢነአምር። ወለጻድቃንሰ ምግባሮሙ ትምህሮሙ። ለነሰ ለነ ምግባረ ሠናይ ለእመ መሐርከነ። ውእተ አሚረ ትሰመይ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ። ተሣሃለነ ወልድ መንፈስ ቅዱስ መሐሪ ተዘከረነ በሣህልከ። ለከ ንጌዱ ስብሐተ ወለከ ማዕርግ። መሐረነ መሐሪ ኃጢአተነ አስተስሪ። መሐረነ። ተማኅፀን ነፍሰነ ወሥጋነ። ክርስቶስ ወልደ እግዚአብሔር። አምላክ ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። እስመ ኀቤከ ውእቱ ሣህል። ሃሌሉያ፣ መሐረነ መሐሪ። ወተሣሃለነ። ኣብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። በምሕረትከ። እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ በጽድቅ። ሰማዒ ወትረ። ተሣሃሊ ዘውስተ አድኅኖ። ተሣሃሊ ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፌኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኮቴት ሎቱ ይደሉ። ሃሌሉያ። በክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። ወይእዜኒ። መኑ ተስፋየ። እግዚአብሔር። ውስተ እዴከ እግዚኦ አማኅፅን ነፍስየ። ኀበ አምላክየ ምሕረት። አማኅፅን ነፍስየ። ቅዱስ ስብሐት። አማኅፅን ነፍስየ። ወአምላኪየ። አማኅፅን ነፍስየ። እምኵሉ ምግባረ እኩይ አድኅና። ኀበ አምላከ ተማሕፅን ነፍሰይ። ወአምላኪየ። ተማሕፅን ነፍስየ። ምግባረ እኩይ ኣድኅና ለነፍስየ። ኀበ አምላከ ምሕረት። ተማሕፅን ነፍስየ። ኀበ ንጉሠ ስብሐት። ተማሕፅን ነፍስየ። በእግዚእየ ወአምላኪየ። ተማሕፅን ነፍስየ። እምኵሉ ምግባረ እኩይ ኣድኅና ንስአሎ። ንስአሎ። ናስተምህሮ። አምላክነ ጻድቅ በጽድቅ ቃሉ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅዱሳን። ንሕነ ኀቤከ ተማኅፀነ። ወበከመ ዐቀብከነ እስከ ሰርክ ዕቀበነ እግዚኦ እምሰርክ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ኢትርሐቅ። ወሚድያተከ እምኔነ። ሃሌሉያ። ሰአል ለነ ጊዮርጊስ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወገመድዎ። ወዘረው ሥጋሁ ከመ ሐመድ ወወሰድዎ ሰብአ ነገሥት ገጸ ምድረ ኣንሥአ ሙታነ ኣባ ጊዮርጊስ በሰላም ኣተወ መንግሥተ ክብር ወረሰ። ኣርእየነ እግዚኦ ሣህለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ባርከኒ ኣባ እሳእ በረከተከ በእንተ ሰላማ ለቅድስት ቤተ ክርስቲያን ባርከኒ እሳእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሠራ ለማርያም ወይቤላ ትወልዲ ወልደ ወይነግሥ ለያዕቆብ ለዓለም ወአልቦ ማኅለቅት ለሰላሙ። ነዒ ኀቤየ ቲአየ ሠናይተ ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ አኀው ለዓለም ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ። እስመ እመ አምላክ ይእቲ ድንግልናቲሃ ክልኤቲ ዛቲ ይእቲ ትንቢቶሙ ለነቢያት ሞገስ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ። ፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ኢይርሐቅ እምኔነ ወእምነ ኩልክሙ። እግዚኦ መሐረነ። መሐረነ ክርስቶስ። መሐረነ። መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ። መሐረነ ክርስቶስ። መሐረነ ክርስቶስ። ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። ገብርኤል መሐረነ ክርስቶስ። መሐረነ ክርስቶስ። ገብርኤል መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። ሩፋኤል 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 መሐረነ ክርስቶስ። መሐረነ ክርስቶስ። መላእክት መሐረነ ክርስቶስ። መሐረነ ክርስቶስ። መላእክት መሐረነ ክርስቶስ። መሐረነ ክርስቶስ። መላእክት መሐረነ ክርስቶስ። መሐረነ ክርስቶስ። ነቢያት መሐረነ ክርስቶስ። መሐረነ ክርስቶስ። ነቢያት መሐረነ ክርስቶስ። መሐረነ ክርስቶስ። ነቢያት መሐረነ ክርስቶስ። መሐረነ ክርስቶስ። ዮሐንስ መሐረነ ክርስቶስ። መሐረነ ክርስቶስ። ዮሐንስ መሐረነ ክርስቶስ። መሐረነ ክርስቶስ። ዮሐንስ መሐረነ ክርስቶስ። መሐረነ ክርስቶስ። ሐዋርያት መሐረነ ክርስቶስ። መሐረነ ክርስቶስ። ሐዋርያት መሐረነ ክርስቶስ። መሐረነ ክርስቶስ። ሐዋርያት መሐረነ ክርስቶስ። መሐረነ ክርስቶስ። ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። መሐረነ ክርስቶስ። ሰማዕታት መሐረነ ክርስቶስ። መሐረነ ክርስቶስ። ጻድቃን መሐረነ ክርስቶስ። መሐረነ ክርስቶስ። ጻድቃን መሐረነ ክርስቶስ። መሐረነ ክርስቶስ። ጻድቃን መሐረነ ክርስቶስ። መሐረነ ክርስቶስ። ሰንበት መሐረነ ክርስቶስ። መሐረነ ክርስቶስ። ሰንበት መሐረነ ክርስቶስ። መሐረነ ክርስቶስ። ሰንበት መሐረነ ክርስቶስ። መሐረነ ክርስቶስ። እግዚኦ መሐረነ ክርስቶስ። መሐረነ ክርስቶስ። እግዚኦ መሐረነ ክርስቶስ። መሐረነ ክርስቶስ። እግዚኦ መሐረነ ክርስቶስ። መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ የሐውጸነ በአርያም። ሰአሊ ለነ ማርያም ለለ ሰዓቱ ተግባረ ለወልድኪ ባረከቱ ኩሎ ወኩሎ ሌሊተ ብዙኃ ማርያም ስረይ ለነ ኃጣውኢነ። እግዚኦ አብዝኅ ምሕረተከ በላ። እግዚኦ አቅርብ መዓተከ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርግ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን። እግዚኦ ዕቀቦ ለሊቀ ጳጳሳትነ ኣባ ኣንጦንዮስ። እግዚኦ ዕቀቦ ለጳጳሳትነ ኣርዮስ። እግዚኦ ዕቀባ ለሃገሪትነ ኤርትራ። እግዚኦ ዕቀባ ለዛቲ ሃገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑርረልና፣ ኣብ ኣርያም ዘሎ ምሕረት ኣውርደልና፣ ሓጢኣትና ደምስሰልና፣ መንግስተ ሰማይ ኣውርሰና። ቅዱስ እግዚኣብሔር ኣምላኽና፣ እትሰምዕ ኣምላኽ ምዃንካ፣ እትምልስ ምዃንካ፣ መሓሪ ኣምላኽ ምዃንካ ፈሊጥና፣ ኣብ ቤትካ መጺና ምሕረት ንልምን ኣለና እሞ፣ ከምቶም ዝመሓርካዮም መሓረና፣ ከምቶም ይቕረ ዝበልካሎም ይቕረ በለልና፣ ከም ምሕረትካ እምበር ከም በደልና ኣይትኺደና። ሓጢኣትና ደምሲስካ፣ ኣበሳና ኣርሒቕካ፣ በደልና ደምሲስካ፣ እግዚኣብሔር ኣምላኽና፣ ኣብ የማንካ እተዕርፍ ነፍሲ ሃበና። መወዳእታ ኩልና ድማ ኣጸብቐልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና፣ ንኣብያተ ክርስቲያናትና ሰላም ሃበና። ሕሙማን ፈውሰልና፣ ሕዙናን ኣጸናንዓልና፣ ዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ ዝተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ኣብ ጸበባ ንዘለዉ ድማ መሰረ ፍጠረሎም። ነዚ ብዓለምና ወሪዱ ዘሎ ሕማም ድማ እስኻ ርሕቐልና፣ ፈውሰ ምሕረትካ ለኣኸልና። ንኣይ መናእሰይና ከይጭነቑ፣ ዓበይትና ድማ ተስፋ ከይንቆርጽ ሓይሊ ሃበና። ነዛ ናይ ፈተነ እዋን መንፈስ ቅዱስካ ልኢካ ንስኻ ኣሳግረና። ቅዱስ እግዚኣብሔር ኣምላኽና፣ እዚ ኣብ ሃገርናን ኣብ ጎረባብትናን ተራእዩ ዘሎ ኣንበጣ ድማ እስኻ ከም ትኪ ኣብንነልና፣ ንስኻ ርሕቐልና። ዝበቖለ እኽሊ እግዚኣብሔር ኣምላኽና ካብ ነፋሪ ካብ ነጣሪ ድሒንካ ናብ ኢድ ዓየይቱ ኣብለልና። ነቶም ብዓይኖም ዝርእዩ ዘለዉ ፍሬኦም ከም ዝሓፍሱ፣ ፍረ ሓፊሶም ድማ ከብዶም ከም ዝመልኡ፣ ተኸዲኖም ድማ ከም ዝሞቑ ግበረልና። ነፍሲ ኣመቱ ወለተ ኢየሱስ፣ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ናብ ፈተነ ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ። ኦ ፍስሕቲ ደስ ይበልኪ። ሓጢኣትና ዘፍቅር ወድኺ ኢየሱስ ክርስቶስ ምእንታና ምሕረት ለና። ኣሜን። ስሉስ። ቅዱስ ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምንልናን። ኃጢአትና ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕ ንዘለዓለም ዓለም። ኣሜን። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻ ንጹሓን ሃዋርያትካን ነዚ ንስኻትኩም ትርእዮ ዘለኹም ኩሉ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን፣ ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹም ዝሰምዓ ዘሎ እዝንኹም ብፁዓት እየን ዝበልካዮም፣ ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና። ጸልዩ በእንተ ወንጌል ቅዱስ። ኦ ጎይታ፣ ካባኻ እንደልዮ ክንረክብ ኣብ እንጽልየሉ ግዜ ክንዝክሮም ዘክሩና ዝበሉና ዘክር። ኦ እግዚኣብሔር ኣምላኽና፣ ብሞትን ዝቐደሙን ኣዕርፎም፣ ንዝሓመሙ ብቕልጡፍ ኣሕውዮም። ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሓኒት፣ ናይ ኩልና መተንስኢ ንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ዓለም። ወእለሰ ወለእለኒ ይትዌከሉ በምሕረቱ ያድኅና እሞት ለነፍሶሙ ወይሴስዮሙ አመራ። ወእለሰ ይትዌከሉ በምሕረቱ ያድኅና እሞት ለነፍሶሙ ወይሴስዮሙ አመራ። ወእለሰ ይትዌከሉ በምሕረቱ ያድኅና እሞት ለነፍሶሙ ወይሴስዮሙ አመራ። ወለእለሰ ይትዌከሉ በምህረቱ ያድኅና እሞት ለነፍሶሙ ወይሴስዮሙ አመ ረሃብ። ያድኅና ወይሴስዮሙ አመ ረሃብ። ሃሌሉያ። ኦሙ ወአጽምኡ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። መሓረና፣ ኩሉ ግዜ ድማ ቅርብ በለልና፣ ብወንጌልካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ድማ ኣጸብቐልና። እንሰምዖ ቃልካ ድማ ንፍርድና ንኹነናን ዘይኮነስ እንታይ ደኣ ንምሕረትካ ገጽካ ንምርኣይ ይግበረልና። ከም ቃልካ ኣንብረና። ነብሲ ኣመቱ ወለተ ኢየሱስ፣ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ንበል። ኣቡነ ዘበሰማያት። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ንዘለኣለም ንዘለኣለም። መንግስትን ሓይልን ክብርን ንዘለኣለም እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ስጋኺ እውን ድንግል ኢኺ፣ ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዓ ወንጌለ መንግስት። መንግስተ ወጽድቆ ዘአውፍየነ አውፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ኣውሎጊዮስ ኦ ጐይታ፣ ካብ ወንጌል ማቴዎስ ወዲ መዝሙር ሃዋርያን ዝንገር ቃል ባርኽ ንክብረ መንግስቱን ዘለኣለም ዓለም ክብርን ምስጋናን ንዑ ይኹን። ኣሜን። ወንጌል ማቴዎስ ምዕራፍ 14 ካብ ፍቕዲ 13 ክሳብ 21። ኢየሱስ እዚ ምስ ሰምዐ ካብኣ ብጃልባ ኣግሊሱ ናብ ጽሙም በረኻ ኸደ። እቶም እኩባት ህዝቢ ሰሚዖም ከኣ ካብ ከተማታት ብእግሪ ሰዓብዎ። ኢየሱስ ናብ ምድሪ ምስ ወጸ ብዙሕ ህዝቢ ረኣዮ እሞ ደንገጸሎም፣ ሕሙማት እውን ኣሕወየ። ምስ መሰየ ደቀ መዛሙርቱ ናብኡ ቀሪቦም፣ "እዛ ቦታ እዚኣ በረኻ እያ፣ ምድሪ ኸኣ መሲኡ እዩ። እምበኣርሲ እዞም ሰብ ናብ ዓድታት ኣትዮም ንርእሶም እንጌራ ክዕድጉ ኣሰናብቶም" በልዎ። ኢየሱስ ግና፣ "ምኻድ ኣየድልዮምን፣ ክበልዑ ንስኻትኩም ሃብዎም" በሎም። ንሳቶም ከኣ፣ "ኣብዚ ብዘይ ሓሙሽተ እንጌራን ክልተ ዓሳን ገለ የብልናን" በልዎ። ንሱ ግና፣ "ናባይ ኣምጽእዎ" በለ። እቶም ሰብ እውን ኣብ ሳዕሪ ክቕመጡ ኣዘዘ። ነተን ሓሙሽተ እንጌራን ክልተ ዓሳን ኣልዒሉ ናብ ሰማይ ገጹ ቁሊሕ በለ። ባሪኹ ቆሪሱ ንደቀ መዛሙርቲ ሃቦም። ደቀ መዛሙርቲ ኸኣ ነቶም ሰብ ሃብዎም። ኩሎም በሊዖም ጸገቡ። እቲ እተረፈ ቁርስራስ ድማ 12 መሶብ መሊኦም ኣልዓሉ። እቶም ዝበልዑ ብዘይ ኣንስትን ቆልዑን ኣስታት 5000 ሰብኣይ ነበሩ። ሰማይን ምድርን ክሓልፍ እዩ፣ ቃለይ ግን ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። መጽሐፈ ኪዳን ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤሆሙ እሙታን ወእምቅድመ ዕርገቱ ውስተ ሰማይ ሣህሉ ወምሕረቱ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ቅዱስ ቅዱስ ጸጋሁ ለእግዚአብሔር የሃሉ ምስለ ኩልክሙ። ምስለ ይኩትዎ ለአምላክ። መድሓን ነፍስናን ዝኾንካን ዘይትልወጥ ንኣኻ ኣብ መሰረት ጥበባትን ዓቃቢ ኣልባብናን ዓይልብናና ዘብራህኻልና ጸልማት ሕልናና ኣሕሪቅካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ወፈየ ናይ ጥሰ መስቀል ወድኻ ኣድሓንካዮ። ብዘይጠፍእ ካሓደስካዮ፣ ብትእዛዝካ ድማ ስሕተታት ጠፈ። ነቲ ጠፈእ ደለኻዮ ብሞት ወድኻ እንተበጃኻዮ፣ ኦ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ኦ ጎይታ፣ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ። ኦ ጎይታ፣ እዛ ኣጋእዝቲ ብኣኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ባሮት ሓጢኣት ሓራ ዘውጽኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ጎይታ ንሕና ባሮትካ ንውድሰካ ኣሎና። ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭንኡ መንፈስ ሸለል ዘይበለ፣ ነቶም ተሰዱ ዝቕበሎም ዝረዶም፣ ነቶም ረግረጋሕቲ ኣጠዋሒጦም ዝሳቐዩ መድሓን ጥሙያት ዝሓሊ፣ ንግፉዓት ዝብቀለሎም ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን ማደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከናን ዘኽታማት ዝኣሊ፣ ነታ ምዕራፍ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተክርስትያን ቅኑዕ መራሒ ዝህብ። ኦ ጎይታ፣ ከየዕረፍና ኩሉ ሳዕ ንዓኻ እናወደስና ብኣምሳል መንግስትኻ ብልባትና ንምስል ኣለና፣ ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ኣለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲት ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጸሎትና፣ ለመናና፣ ምህላና ተቐበለልና። ተቐቢልካ ድማ እግዚኣብሔር ኣምላኽና ሓጢኣትና ዝድምስስ፣ መንግስተ ሰማይ ዘውርስ፣ መዓት ዘቑርር፣ ምሕረት ዘውርድ፣ ነዚ ኣብ ዓለምና ወሪዱ ዘሎ ሕማም ድማ ኣርሒቑ ፈውሰ ምሕረትካ ዘውርድ ግበረልና። ቅዱስ እግዚኣብሔር ኣምላኽና፣ ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ጸብቐልና። መልኣካ ቅዱስ ሚካኤል ልኢካ ድማ ሓልወና። ከምዚ እዚ ወርሓት እዚ ስደትካ እናዘከርና እንጽልየሉ ንስኻ ቅንያት እዩ እሞ፣ ከምቲ ስደትካ ዘብቅዐ ስደትና ከብቅዕ፣ ከርተትና ከብቅዕ ድማ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንስኻ ሓግዘና። ነብሲ ኣመቱ ወለተ ኢየሱስ፣ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና። እዚ ብሃገርናን ኣብ ከባቢናን ተራእዩ ዘሎ ኣንበጣ ድማ እግዚኣብሔር ኣምላኽና ንስኻ ከም ትኪ ብንነልና፣ ንስኻ ኣርሕቐልና፣ ንስኻ ካብ ጉድኣት ነቲ ዝበቆለ ሓልወልና። እግዚኣብሔር ኣምላኽና ኣብ ፍረ ኣብ ምህርቲ ኣብፂሕኻ ናብቶም ብዓይኖም ዝርእዩ ዘለዉ እግዚኣብሔር ኣምላኽና ቆፎኦም ክመልእ፣ ምህርቶም ክብርክት፣ ከብዶም ክንስዑ፣ ዝባኖም ክኽደኑ ፍቓድካ ይኹነልና። ነቲ በላዒ ኣርሕቐልና፣ ነቲ በላዒ ኣርሕቐልና፣ ነቲ በላዒ ኣርሕቐልና። እግዚኣብሔር ኣምላኽና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ሰማያት ትነብር ኣቦና፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ኣሜን። ከመይ ውዒልኩም? እግዚኣብሔር ይመስገን። ከመይ ኣምሲኹም? እግዚኣብሔር ይመስገን። ኩልኹም ኣቦታትን ኣዴታትን ኣሕዋትን ኣሓትን ኣብ ተፈላለየ ቦታ ኣብ ቤትኩም ኮንኩም ነዚ ናይ ሰርኪ ጸሎተ ምህላ ሓቢርኩምና ዝጸናሕኹም ኩልኹም ከመይ ቀኒኹም? እግዚኣብሔር ይመስገን። እቲ ፍጹም ዝኾነ ሰላም እግዚኣብሔር ኣምላኽና ኣብ ዘዘለኹሞ ንዓኻትኩም ይኹን። ኣሜን። እግዚኣብሔር ኣምላኽና ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ሂቡ ነታ ዝሃበና ሰዓትን መዓልትን ድማ ብዝገበረልና ከነመስግኖ፣ ብዝኣበስናዮ ይቕረ በለልና ክንብሎ፣ ብዝደለናዮ ድማ ክንልምኖ፣ ናብ ምህልላ ናብ ጸሎት ስለ ዝቖረነና ክብርን ምስጋናን ንዕኡ ይኹን። ኣሜን። ዘብጻሕናዮ ጸሎት ዝተማህለልናዮ ምህልላ ሰሚዑ ድማ እግዚኣብሔር ኣምላኽና መዓት ከቑርለልና፣ ምሕረቱ ኸውርደልና፣ ነዚ ብዓለምና ወሪዱ ዘሎ ቀዛፊ ሕማም ድማ ፈውሱ ክልእኸልና ድማ ሰናይ ፍቓዱ ይኹነልና። ኣሜን። ኣቐድም ኣቢልና ካብዚ ሎመዓልቲ ከም ስርዓት ቤተ ክርስቲያንና ብግጽዊ ነዚ ናይ ሰርኪ ዝተዳለወ ወንጌል ማቴዎስ ምዕራፍ 14 ካብ ፍቕዲ 13 ክሳብ 21 ኣንቢብና ኔርና። ምናልባት ድንጉ ኢልኩም ዝኣተኹም ከይትህልዉ ተመሊሰ ከንብቦ እየ። ኢየሱስ እዚ ምስ ሰምዐ ካብ ጃልባ ኣግሊሱ ናብ ጽሙም በረኻ ኸደ። እቶም እኩባት ህዝቢ ሰሚዖም ከኣ ካብ ከተማታት ብእግሪ ሰዓብዎ። ኢየሱስ ናብ ምድሪ ምስ ወፀ ብዙሕ ህዝቢ ረኣየ እሞ ደንገጸሎም፣ ሕሙማት እውን ኣሕወየ። ምስ መሰየ ደቀ መዛሙርቱ ናብኡ ቀሪቦም፣ "እዛ ቦታ እዚኣ በረኻ እያ፣ ምድሪ ኸኣ መሲኡ እዩ። እምበኣርሲ እዞም ሰብ ናብ ዓድታት ኣትዮም ንርእሶም እንጌራ ክዕድጉ ኣሰናብቶም" በልዎ። ኢየሱስ ግና ምኻድ ኣየድልዮምን፣ "ክበልዑ ንስኻትኩም ሃብዎም" በሎም። ንሳቶም ከኣ "ኣብዚ ብዘይ ሓሙሽተ እንጌራን ክልተ ዓሳን ገለ የብልናን" በልዎ። ንሱ ግና "ናባይ ኣምጽእዎ" በለ። እቶም ሰብ እውን ኣብ ሳዕሪ ክቕመጡ ኣዘዘ። ነተን ሓሙሽተ እንጌራን ክልተ ዓሳን ኣልዒሉ ናብ ሰማይ ገጹ ቁሊሕ በለ፣ ባሪኹ ቆረሰ። ቆሪሱ ንደቀ መዛሙርቲ ሃቦም። ደቀ መዛሙርቲ ኸኣ ነቶም ሰብ ሃብዎም። ኩሎም በሊዖም ጸገቡ። እቲ ተረፈ ቁርስራስ ድማ 12 መሶብ መሊኡ ኣልዓሉ። እቶም ዝበልዑ ብዘይ ኣንስትን ቆልዑን ኣስታት 5,000 ሰብኣይ ነበሩ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ደቀ መዛሙርቱ። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ኣሜን። ከም ፍቓድ እግዚኣብሔር ኣምላኽና እምበኣር ካብዛ ሕጂ ዘንበብናያ ነተን ዘለዋና ቁሩብ ደቓይቕ መዛረቢት ኣርእስትና ቁጽሪ 18፣ ንሱ ግና "ናባይ ኣምጽእዎ" በለ። ንሱ ግና "ናባይ ኣምጽእዎ" በለ። ንዓይ ንዝዛረብ እግዚኣብሔር ኣምላኽና መንፈስ ቅዱስ ልኢኹ ልሳነይ ክቐብእ፣ ንኹልና ንበረኸት ንህይወት ዝኸውን ከዛርበኒ፣ ንዓኻትኩም ድማ ናይ መንፈስ ኣዛንኩም ክኸፍት ድማ እግዚኣብሔር ኣምላኽና ሰናይ ፍቓዱ ይኹነልና። ንሱ ግና "ናባይ ኣምጽእዎ" በለ። እታ ቁጽሪ 13ን 14፣ ኢየሱስ ምስ ሰምዐ ካብኣ ብጃልባ ኣግሊሱ ናብ ጽምው በረኻ ከደ። እንታይ ሰሚዑ እዩ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናብ ጽምው ቦታ ናብ በረኻ ዝኸደ እንተ ደኣ ኢልና፣ ካብ ቁጽሪ 1 ክሳብ 12 ዘሎ፣ እታ ምዕራፍ 14 እንተ ርኢናያ፣ ብዛዕባ ምንታይ እያ ትዛረበና? ብዛዕባ ዮሃንስ መጥምቅ ብንጉስ ሄሮድስ ክሳዱ ከም ዝተመትረ እያ ትነግረና። እሞ ምቑራጽ ወይ ምምታር ርእሲ ዮሃንስ መጥምቅ ምስ ሰምዐ፣ ናብ ጽምው በረኻ ከደ። ኢየሱስ ናብ ምድሪ ምስ ወጸ ድማ፣ ብዙሕ ህዝቢ ብኣእጋሮም ካብ ከተማታት ወጺኦም እንታይ ገበሩ? ናብቲ ዘለዎ ናብ ክርስቶስ ሰዓብዎ። ንክርስቶስ ዝስዕባ ነፍሳት ንዓይ ንዓኹም ድማ ይሃበና። ኣሜን። ነቶም ብዙሓት ህዝቢ ምስ ረኣዮም ድማ፣ ጎይታ እንታይ ገበረ እዩ ዝብለና? ደንገጸሎም። ክብርን ምስጋናን ነቲ ዝድንግጽን ንሕማምና ዝፍውስን ጎይታ ይኹን። ኣሜን። ብድሕሪ እዚ ደቀ መዛሙርቱ እንታይ ገበሩ እዩ ዝብለና? ናብ ጎይታ ቅርብ ኢሎም፣ በቶም ህዝቢ ተጨኒቖም፣ በቶም ህዝቢ ተሸጊሮም፣ ጎይታ፣ ዘለናዮ ቦታ በረኻ እዩ፣ ምድሪ ድማ ይመስሎ፣ ይዓርብ ኣሎ። እሞ ነዞም ህዝቢ ናብ ዓድታት ከይዶም ንዓታቶም ዝኸውን እንጌራ ክዕድጉስ እንታይ ግበሮም? ኣሰናብቶም፣ ኣፋንዎም እዮም ደቀ መዛሙርቱ ኢሎሞ። እቲ ምድሪ ዘይመስዮ፣ በረኻ ድማ በረኻ ዘይኾኖ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ግና ንሃዋርያት ዘይተጸበይዎ መልሲ እዩ መሊስሎም። ምኻድ ኣየድልዮምን እዩ፣ ክበልዑ ግና ንስኻትኩም እንታይ ግበርዎም? ሃብዎም ኢልዎም። እቲ መልሲ ጎይታ ኣንጻር ሕቶ ሃዋርያት እዩ ነይሩ። ሃዋርያት ይኺዱ ይብሉ ነይሮም፣ ጎይታ ግና ምኻድ ኣየድልዮምን እዩ ኢልዎም። ደቀ መዛሙርቱ ክዕድጉ ይኺዱ ኢልዎም፣ ጎይታ ግና ንስኻትኩም ሃብዎም ኢልዎም። ደቀ መዛሙርቲ ድማ፣ እሞ ንሕና ጎይታይ ብዘይ ሓሙሽተ እንጌራን ክልተ ዓሳን ገለ የብልናን ኢሎሞ። መቸም ናይ ሰብ ነገር፣ ደቀ መዛሙርቲ ነተን ሓሙሽተ እንጌራን ክልተ ዓሳን ጥራሕ እዮም ሪኦም እምበር፣ ነቲ ኩሉ ዘለዎ፣ ኩሉ ዝገብር፣ ኩሉ ዝኽእል ኣብ ማእኸሎም ዘሎ ጎይታ በረኸት ዝኾነ ክርስቶስ ግና ኣይረኣይዎን ኣየስተባሃሉሉን ነበሩ። ካብ ንምሳኻ ዘሎ ዘይምርኣይን ካብ ንምሳኻ ዘሎ ዘይምስትውዓልን ድማ ንዓይ ንዓኹም ኣምላኽና ይሓልወና። ኣሜን። ምሳና ዘሎ ክንርኢ ድማ ኣምላኽና ዓይነ ልቡናና የብርሃልና። ኣሜን። ጎይታ ግና ነቲ ኣብ ኢዶም ዘሎ ናባይ ኣምጽእዎ፣ ነዞም ህዝቢ ድማ ኣብ ሳዕሪ፣ ኣብቲ ለምለም፣ ኣብቲ ጽቡቕ ቦታ እንታይ ግበርዎም? ኣብኡ ኣቐምጥዎም በለ። ክብርን ምስጋናን ንኣምላኽና ይኹን። ኣሜን። ብድሕሪ እዚ ናብ ሰማይ ቁልሕ ኢሉ ባሪኹ ንደቀ መዛሙርቱ ሃብዎም፣ ነዞም ህዝቢ ድማ በሎም። ኩሎም በሊዖም ጸጊቦም፣ 12 መሶብ ድማ ኣልዒሎም። እቶም ዝበልዑ ድማ ብዘይ ኣንስትን ብዘይ ቆልዑን ሰብኡት ጥራሕ ኣስታት 5000 ነበሩ ይብለና። ክብርን ምስጋናን ነቲ ናይ በረኸት ዝኾነ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ይኹን። እሞ እዚ ኹሉ ናብ መን ስለ ዝመጸ እዩ? ግደፍ ዝተርፍሲ ዝቕረብ ዘይነበሮም ሃዋርያት፣ ተጨኒቖም ዝነበሩ ሃዋርያት ናብ ጐይታ ስለ ዘምጽእዎ ግና ብሓሙሽተ እንጌራን ብኽልተ ዓሳን ብዘይ ኣንስትን ብዘይ ቆልዑትንሲ 5000 ሰብኡት ጥራሕ በሊዖም ጸጊቦምሲ 12 መሶብ ድማ ኣልዓሉ ይብለና። እሞ ኣብዚ ዘለናዮ ኮይንና እንሰምዕ ዘለና ናብ ጐይታ ኣምጽእዎ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዛ ናባይ ኣምጽእዋ እትብል ቃል ጐይታ ከነስተብህለላ ይግብኣና። ከነኾምስዓ ይግብኣና። ናብ ጐይታ ዝመጽእ ኣለና ዶ ክንብል እንተ ደኣ ኮይንና፣ መሊኡ ኣለና። እሞ ብእምነት ናብ ጐይታ ነምጽኣዮ እሞ፣ ከምዚ ንሰምዖ ዘለና ድማ ክኾነልና እዩ። ምኽንያቱ ሃዋርያት ተጨኒቖም፣ ምድሪ መሲኡ፣ በረኻ እዩ፣ ኣብዚ ድማ ዝብላዕ የለን እሞ፣ ነዞም ህዝቢ ናብ ዓድታት ከይዶም ንዓታቶም ዝኸውን መግቢ ክዕድጉሲ እንታይ ግበሮም? ኣሰናብቶም፣ ኣፋንዎም ኢሎሞ። ጐይታ ግና ንስኻትኩም ሃብዎም ኢልዎም። ብጀካ ሓሙሽተ እንጌራን ክልተ ዓሳን ዘለና የብልናን ምስ በልዎ ግና ጐይታ እንታይ ኢልዎ? ንሱ ድማ ናባይ ኣምጽእዎ በለ። ሎሚ ሰኣን ናብ ጐይታ ምምጻእና ጾር ዝኸበደና፣ ዓቕልና ዝጸበበና፣ ዝተጨነቕና፣ ጎዲልና ድና ላዕልን ታሕትን ንብል ብዙሓት ኢና። እሞ ንሱ በለ ናባይ ኣምጽእዎ። እዛ ምሸት እዚኣ እምበኣር ኩሉ ነገርና፣ ኩልንትናና ናብ ኣምላኽ ከነምጽኦ እሞ ከምቲ ዝኾነሎም ድማ ክኾነልና። ኣምላኽና እንታይ እዩ? እሙንን ሓቀኛን እዩ። ኣብ መጽሓፍ ነገስቲ እንተ ደኣ ኸይድና፣ ኣብ ቀዳማይ መጽሓፍ ነገስቲ ምዕራፍ 17 ካብ ቁጽሪ 8 ክሳብ 16 ዘሎ እንተ ደኣ ርኢና፣ ናብ ነቢይ ኤልያስ እንታይ ዝብል ቃል እዩ መጺኡ? ተንስእ ናብ ሰራጵታ፣ ናብታ ሓንቲ መበለት ሰበይቲ ኺድ፣ ንሳ ክትምግበካ ኣዚዘያ ኣለኹ ዝብል ቃል እግዚኣብሄር መጾ። ኤልያስ ኣብ ኣፍ ደገ እታ ከተማ ምስ በጽሐ፣ እታ እግዚኣብሄር ዝሓበሮ ሰበይቲ ዕንጨቲ ክትኣሪ ጸኒሓቶ፣ በጃኺ ዝስተ ሒደት ማይ ኣምጽእለይ፣ በጃኺ ኣብ ኢድኪ ቁራስ እንጌራ ተማልእለይ ኢሉ ድማ ጸዊዕዋ። እታ ሰበይቲ ድማ ህያው ኣምላክካ እዩ፣ ብጀካ ሸግለት ሓሩጭ ኣብ ዕትሮ፣ ሒደት ዘይቲ ድማ ኣብ መቐርሰሚቶ እንጀራስ የብለይን። እንሆ ኣትየ ክስንክተን እየ እሞ፣ ኣነን ወደይን ድማ ንዕአን በሊዕና ክንመውት ኢና በለቶ። ኤልያስ ድማ፣ ኪዲ፣ ኣይትፍርሒ፣ ከምቲ ዝበልክዮ ግበሪ። ቅድም ግና ካብኡ ንእሽቶ ቅጫ ሰንኪትኪ ኣምጽእለይ፣ ድሕሪኡ ድማ ንዓኽን ንወድኽን ሰንክቲ። እግዚኣብሄር ኣምላክ ከምዚ ይብል ኣሎ፣ ክሳብ እታ እግዚኣብሄር ንምድሪ ዝናም ዘዝንመላ መዓልቲ፣ ሓርጭ ካብ ዕትሮ ኣይውዳእን እዩ፣ እቲ ዘይቲ እውን ካብ መቐርሰሚቶ ኣይጎድልን እዩ። ከይዳ ከምቲ ኤልያስ ዝበላ ገበረት። ንሳን ንሱን ቤታን ድማ ብዙሕ መዓልቲ በልዑ። ከምቲ ቃል እግዚኣብሄር ብኤልያስ ዝተዛረቦ፣ እቲ ሓርጭ ካብ ዕትሮ፣ እቲ ዘይቲ እውን ካብ መቐርሰሚቶ ኣይጎደለን፣ ክብርን ምስጋናን ንእግዚኣብሔር ኣምላኽና ይኹን። እቲ ብዘመነ ኦሪት ቀደም ዝሰርሕ ዝነበረ፣ ሕጂ ድማ እግዚኣብሔር ኣምላኽና ድማ ይሰርሕ ኣሎ። ምኽንያቱ ኣብቲ እዋን እቲ ኣብቲ ምድሪ እንታይ እዩ ነሩ? ድርቂ እዩ ነሩ። ዝናም ኣይነበረን። ዝብላዕ ዝስተ ኣይነበረን። ዝሽመት ድማ ኣይነበረን። እግዚኣብሔር ግና ንኤልያስ እንታይ ኢልዎ? ኪድ ናብታ ናይ ሰራጵታ ሓንቲ መበለት ሰበይቲ፣ ንሳ ክትምግበካ ድማ ኣዚዘያ ኣለኹ ዝብል ቃል እግዚኣብሔር ናብኡ መጸ። እታ ሰበይቲ ድማ ንኤልያስ እንታይ ክትገብር ጸኒሓቶ? ዕንጨይቲ ክትኣሪ ጸኒሓቶ። በጃኺ ግዳይ ሒደት ማይ ኣምጽለይ፣ በጃኺ ግዳይ ቁራስ እንጀራ ተማልእለይ ምስ በላ፣ እታ ሰበይቲ ድማ ዝነበራ ኣይነበራን። ህያው ኣምላክካ እዩ፣ ብጀካ ቁሩብ ሓሩጭ ኣብ ሸግለት፣ ሒደት ዘይቲ ድማ ኣብ መቐርሰሚቶሲ እንጀራ የብለይን። እንሆ ድማ ሕጂ ክስንክተን እየ፣ ኣነን ወደይን ድማ ንዐአን በሊዕና ክንመውት ኢና ኢላ ኣብ ወዳን ኣብ ህይወታን እንታይ ኣውጃ? ሞት ኣውጃ። ኤልያስ ግና እቲ ናይ በረኸት እግዚኣብሔር ስለ ዝለኣኾ እንታይ ኢልዋ? ኪዲ ደሓን ኣይትፍርሒ። ምኽንያቱ ኣምላኽ ዝሓዘ ኣይፈርሕን እዩ። ከምቲ ዝበልክዮ ግበሪ፣ ቅድም ግና ካብኡ ቅጫ ሰንኪትኪ ንዓይ ኣምጽእለይ። ከምቲ ጎይታ ናባይ ኣምጽእዎ ዝበለ፣ ኤልያስ ድማ እቲ ናይ እግዚኣብሔር መልእኽቲ ሕጂ ዝመጸ ድማ መጀመርያ ግና ናባይ ኣምጽእለይ ኢልዋ። ናብ ኤልያስ ምስ ኣምጽአቶ፣ ክሳብ ኣብቲ ምድሪ 3 ዓመትን 6 ወርሕን ዝናም ዝዘንም ድማ ካብ ዑትረኣ ዘይቲ፣ ካብ ዑትረኣ ሓሩጭ፣ ካብ መቐርሰሚቶኣ ድማ ዘይቲ ኣይጎደለን። ንዓኣን ንቤታን ንወዳን ንሱን ድማ ብዙሕ መዓልቲ ከምቲ ቃል እግዚኣብሔር ብኤልያስ ገሩ ዝተዛረቦሲ እቲ ሓሩጭ ኣይተወድአን፣ እቲ ዘይቲ ድማ ኣይጎደለን ይብለና። ክብርን ምስጋናን ንኣምላኽና ይኹን። ኣምላኽና እዚ እዩ ዝመስል። እምበኣር እዚ ኣምላኽ እዚ እዩ ናባይ ኣምጽእዎ ዝብለና ዘሎ። ደጊሙ ብዘመን ኤልሳዕ ኣብ ካልኣይ ትንቢት፣ ኣብ ካልኣይ መጽሓፍ ነገሥቲ ይቕረታ፣ ምዕራፍ 4 ካብ ፍቕዲ 42 ክሳዕ ፍጻሜ ዘሎ እንተ ደኣ ርኢና ድማ ከምዚ ይብለና። ካብ በዓል ሻሊሻ ድማ ሰብኣይ መጸ፣ ነቲ ናይ ኣምላኽ ሰብ ከኣ ናይ በኹራት እንጌራ፣ 20 ጎጎ ስገምን ጥቡስ ሰዊት ስርናይን ኣብ ለቖታ ገይሩ ኣምጽኣሉ። ንሱ ድማ ክበልዕዎስ ነዞም ህዝቢ ሃቦም በሎ። እቲ ኣገልጋሊኡ ኸኣ እዚ ደኣ ኸመይ ገይረ ን100 ሰብ ከቕርበሎም እየ በለ። ንሱ ግና እግዚኣብሔር ክበልዑ እዮም፣ ከትርፉ ድማ እዮም ኢሉ እዩ እሞ ንህዝቢ ደኣ ሃቦም ይብልዕዎ በለ። ሽዑ ኣብ ቅድሚኦም ኣቕረበሎም፣ ከምቲ እግዚኣብሔር ዝበሎ ድማ በሊዖም ኣትረፉ። ክብርን ምስጋናን ንእግዚኣብሔር ኣምላኽና ይኹን። ን100 ሰብሲ ናይ በኹራት እንጌራ፣ 20 ጎጎ ስገምን ጥቡስ ሰዊት ስርናይን ቁሩብ ኣብ ለቖትኡ ዝሓዘ ሰብ እዩ ነሩ። ኤልሳዕ ግና እንታይ ኢልዎም? ነዞም ህዝቢ ክበልዑ እንታይ ግበረሎም? ቀርበሎም ኢልዎ። እቲ ኣገልጋሊኡ ግና ጎይታይ ን100 ሰብ እዚኣተን ከመይ ገረን ክኣኽላ ኢልዎ። ቀርበሎም ደኣ ክበልዑ እዮም፣ ክጸግቡ እዮም፣ ጸጊቦም ድማ ከትርፉ እዮም ኢልዎ። እቲ ብዘመን ኤልያስን ብዘመን ኤልሳእን ዘበርከተ ዝመልአ እግዚኣብሔር ሕጂ እውን ንሱ እዩ። ኣብ ኤልያስ ሓዲሩ፣ ኣብ ኤልሳዕ ሓዲሩ ዘበርከተ እግዚኣብሔር እዩ እሞ፣ ኣምላኸይ ኣምላኩም ድማ ኣምላኽ ኤልያስን ኣምላኽ ኤልሳእን እዩ እሞ፣ ነገርና ኩሉ ናብ ኣምላኽ ነምጽኣዮ፣ ንሱ ድማ ናባይ ኣምጽእዎ በለ። ኣርእስትና ኣይንረስዕ። ንኹሉ እዩ። ናብ ክርስቶስ እንተመጺኡ ንኹሉ ክርስቶስ መልሲ ኣለዎ። ኣብዚ ወላ ብሕማም እንተርኢናዮ እውን ኣብ ወንጌል ማቴዎስ ምዕራፍ 17 ካብ ቁጽሪ 17 ክሳብ 18 ዘሎ እንተ ደኣ ርኢና፣ ኢየሱስ ግና መለሰ በለ እውን፣ ኣታ ዘይእሙን ቀይናን ወለዶ፣ ክሳዕ መዓስ ምሳኻትኩም ክነብር እየ? ክሳዕ መዓስከ ክዕገሰኩም እየ? ናብዚ ናባይ ኣምጽእዎ። ኢየሱስ ገንሖ፣ እቲ ጋኔን ከኣ ካብኡ ወጸ፣ እቲ ቈልዓ ድማ ካብታ ሰዓት እቲኣ ሒዙ ሓወየ። ናብ መን ምስ መጸ እቲ ቈልዓ ሓወየ? ናብ ጐይታ ምስ መጸ። ምኽንያቱ እቲ ኣቦ ቈልዓ እንታይ እዩ ክገብር ጀሚሩ? ንሃዋርያት ክሓሚ፣ ናብ ደቀ መዛሙርትኻ ኣምጺአዮም ከሕውይዎ ኣይከኣሉን። ኣታ ቀይናን ወለዶ፣ ክሳዕ መዓስ እየ ኣብዚ ምሳኻትኩም ክጸንሕ? ነቲ ቈልዓ እንታይ ግበርዎ? ናባይ ኣምጽእዎ ኢልዎም። እሞ ምስ ገንሖ ድማ እቲ ጋኔን ወጸ ሃደመ፣ እቲ ቈልዓ ድማ ሓወየ። ክብርን ምስጋናን ንኣምላኽ ይኹን። ሎሚ ሕማም ኣለና፣ ሎሚ መከራ ኣለና፣ ሎሚ ጭንቂ ኣለና፣ ሎሚ ብዙሕ ነገር ኣለና። እሞ ጐይታ እንታይ እዩ ዝብል ዘሎ? ናባይ ኣምጽእዎ እዩ ዝብል ዘሎ። እሞ ናብ ኣምላኽና ከነምጽኦ ዝግብኣና ብዙሕ ነገር ኣለና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ብሕልፊ ንሕና ከም ህዝቢ ኤርትራ ጉዳይ ነብስና፣ ጉዳይ ሃገርናን ህዝብናን ቤተ ክርስቲያንናን፣ ጉዳይ ሓዳርናን ደቅናን፣ ጉዳይ ሓጢኣትናን፣ ጉዳይ እዚ ንዓለምና ጫቑጫቑ ዘብላ ዘሎ ጉዳይ ሕማም ኮረናን ካልእን ኩሉ ናብዚ ናባይ ኣምጽእዎ ዝብለና ዘሎ ጐይታ ሎሚ ናብኡ ከነምጽኦ ግብኣና። ንጥሜትና ጽጋብ ኣለዎ ንሱ። ንሕማምና ፈውሲ ኣለዎ ንሱ። ንሓጢኣትና መደምሰሲ ኣለዎ ንሱ። ንሰላምና መምለሲ ኣለዎ ንሱ። ንህውከትና መዐገሲ ኣለዎ ንሱ። ንዝኸበደና መፍኮሲ ኣለዎ ንሱ። ንዝጸልመተና መብርሂ ኣለዎ ንሱ። ንዝጎደለና ድማ መመልኢ ኣለዎ ንሱ። ንኹሉ ነገር እዩ እሞ ናባይ ኣምጽእዎ ይብለና ኣሎ ጐይታናን ኣምላኽናን መድሓኒናን ኢየሱስ ክርስቶስ። እሞ ነቲ ኩሉ ናብኡ ዝመጽእ ሎምስ ክነምጽኣዮ፣ ነቲ ኩሉ ናብኡ ዝቐርብ ሎምስ ክነቕርቦ። ተጨኒቕና ንገብሮ ነገር የለን። ሓዚንና ነምጽኦ ነገር የለን። ላዕልን ታሕትን ኢልና እውን ንቕይሮ ነገር የለን። ዝቕይር ጐይታ ኣለና። ዘቕልል ጐይታ ኣለና። ዘበርክት ጐይታ ኣለና። ዝፍውስ ጐይታ ኣለና። እሞ ናባይ ኣምጽእዎ ይብል ኣሎ። ክንወስደሉ ከለና ድማ ንኸፍሎ ነገር የብልናን። ንሕና ኢና ተኸፊልና ተመሊእና ብበረኸት ንምለስ። እሞ ኣብ መጽሓፍ ምሳሌ ምዕራፍ 3 ቁጽሪ 5 እንታይ እዩ ዝብለና? "ብምሉእ ልብኻ ብእግዚኣብሔር ተኣመን፣ ኣብ ልቦናኻ ኣይትጸጋዕ" ኢሉ። ጥበበኛ ሰሎሞን ክመኽረና ከሎ፣ "ብምሉእ ልብኻ ብእግዚኣብሔር ተኣመን፣ ኣብ ልቦናኻ ኣይትጸጋዕ።" እዛ ይኽእል እየ፣ ይገብር እየ፣ ኩሉ ኣለኒ፣ ኩሉ ሰርሕ እየ፣ ኣብ ማርስ እውን ሰብ ክነብር እዩ ትብል ዝነበረት ዓለም፣ ኣብ ልቦናኣ፣ ኣብ ፍልጠታ፣ ኣብ ጥበባ፣ ኣብ ክእለታ ተጸጊዓ ዝነበረት ሎሚ ዓለም ዘይረአ ቫይረስ እንታይ ገርዋ ኣሎ? ሓንቲ ገዛ ገሩ ዓጺዋ ኣሎ። እሞ ጐይታ ሕጂ እውን እግዚኣብሔር ኣምላኽና ብጥበበኛ ሰሎሞን ገይሩ እንታይ እዩ ዝብለና ዘሎ? "ኣብ ብምሉእ ልብኻ ብእግዚኣብሔር ተኣመን፣ ኣብ ልቦናኻ ኣይትጸጋዕ።" ነገርና ናብ ኣምላኽ ነጸግዓዮ፣ ነገርና ናብ ኣምላኽ ነምጽኣዮ፣ ነገርና ድማ ናብቲ ናባይ ኣምጽእዎ ዝብለና ዘሎ ኣምላኽና ነምጽኣዮ። እዚ ኩሉ ክንሪኦ ዝጸናሕና፣ እዚ ኩሉ ክንብሎ ዝጸናሕና ታሪኽ ኣይኮነን። ሕጂ እውን ኣምላኽና ዝገብር ኣምላኽ እዩ። ኩሉ ግዜ ታሪኽ ዝሰርሕ ኣምላኽ እዩ። ኩሉ ግዜ ተኣምር ዝገብር ኣምላኽ እዩ እሞ፣ ኣብ ልቦናና ከይተጸጋዕና፣ ብምሉእ ልብና ብእግዚኣብሔር ተኣሚንና፣ ነቲ ናባይ ኣምጽእዎ ዝብለና ዘሎ ኩሉ ጉዳይና እስኪ ናብ ኣምላኽ ነምጽኣዮ። ዕረፍቲ ክንረክብ፣ ሰላም ክንረክብ፣ ዝጎደለ ክምልኣልና፣ ዘየለ እውን ኣብ ኢድና ኣምላኽና ከምጽኣልና እንታይ ይጨንቆ? ኣቐድም ኣቢሉ ሓውና ዲያቆን ረብኤል ምስማክ ካብ መዝሙር ዳዊት ዘዝየመልና መዝሙር 33 ፍቕዲ 18ን 19፣ እንሆ ንነፍሶም ካብ ሞት ከተናግፋ፣ ብዘመን ጥሜት እውን ብህይወት ከተንብሮም፣ ዓይኒ እግዚኣብሔር ናብቶም ዝፈርህዎ፣ ናብቶም ብምሕረቱ ተስፋ ዝገብሩ እያ። ክብርን ምስጋናን ንእግዚኣብሔር ኣምላኽና ይኹን። እንሆ ንነፍሶምስ እንታይ ክትገብራ? ካብ ሞት ከተናግፋ ኢኻ። ብዘመን ጥሜት ድማ በቲ ጥሜት ክጉድኡ ዘይኮነሲ እንታይ ክትገብሮም ኢኻ? ብህይወት ከተንብሮም ኢኻ። ዓይኒ እግዚኣብሔር ናብ መን ይብል ኣሎ? ናብቶም ዝፈርህዎ። እሞ ሎሚ ዓይኒ እግዚኣብሔር ናባይ ናባኹም ክጥምታ ፍርሓት ኣምላኽ ዶ ኣለና? ናብቶም ብምሕረቱ ተስፋ ዝገብሩ ድማ እያ። እሞ ሎሚ ተስፋና ናብ መን ይኹን? ናብ ምሕረት እግዚኣብሔር ይኹን። ጸግዕና መን ይኹን? እግዚኣብሔር ይኹን። ጸግዕና፣ ተስፋና፣ ምምጻእና ኩሉ ናብ ኣምላክ ክኸውን፣ ጎደሎይ ጎደሎኹም ይመልእ ኣምላኽና። ኣብ መዕጸዊ መልእኽተይ ቁሩብ ቤተ ክርስቲያንና ነተን ዘንበብናየን ክትትርጉመን ከላ፣ ናብ ሰማያት ምጥማቱ እንታይ እዩ እንተ ደኣ ኢልና፣ ምስቲ ሰማያዊ ኣቦኡ ሓደ ምዃኑ ከመልክተና ኢሉ እዩ። በቲ ሓደ ወገን ድማ ናብ ሰማይ ምጥማቱ ድማ፣ ናብ ሰማይ እናጠመትና እንተለሚንና ድማ፣ ካብቲ ሰማያዊ ኣምላኽ ድማ ደለናዮ ከም ንረክብ፣ ዝሓተትናዮ ድማ ከም ዝምለሰልና እዩ። እተን ሓሙሽተ እንጌራ ድማ ከምዚ ሰሉስ ሰሉስ ንመሃሮ ዘለና ኣዕማደ ምስጢር ምልክት ወይ ድማ ምሳሌ ናይ ሓሙሽተ ኣዕማደ ምስጢር እዩ ትብሎ ቤተ ክርስቲያንና። ነተን ክልተ ዓሳ ድማ ናይ ፍቕሪ ኣምላኽን ናይ ፍቕሪ ሰብን መግለጺ፣ ከምኡ እውን ናይ ስግኡን ደሙን ድማ ምሳሌ እዩ። 12 መሶብ ድማ ናይ 12 ሃዋርያት ምሳሌ እዩ። ኣብቲ ለምለም ሳዕሪ፣ ኣብቲ ጽቡቕ ቦታ ምቕማጦም ድማ ኣብ መንግስተ ሰማያት ከም ዘንብሮም ንምግላጽ እዩ። እሞ እታ መወዳእታ እንደልያ ኣነን ንስኻትኩምን እንታይ እንተ ደኣ ኢልና፣ ኣብ መንግስተ ሰማይ ምንባር እያ። እሞ ንኹላትና እንጀራ ማይ ሃበና ጥራሕ ዘይኮንና፣ እንታይ ደኣ ነቲ እተዳለወ ቅዱስ ስግኡን ክቡር ደሙን በሊዕና ኣብ መንግስቲ ኣምላኽ ክንነብር፣ ኣብ መንግስቲ ኣምላኽ ክፍሊ ክህልወና፣ ንኹላትና እግዚኣብሔር ኣምላኽና መወዳእታና ኣጸቢቑ መንግስቱ ድማ የውርሰና። ኣርእስትና እንታይ እያ? ንሱ ግና ናባይ ኣምጽእዎ በለ። ሰብኡትና፣ ኣንስትና፣ ዓበይትና፣ ንኣሽትና፣ ናይ ጉልኽን ናይ ሓባርኹን ንሱ ግና ናባይ ኣምጽእዎ በለ። ኩሉ ነገርና፣ ኩሉ ሸኽምና፣ ኩሉ ኩነታትና ናብ ኣምላኽና ነምጽኣዮ እሞ፣ ከምቲ ክንሰምዖ ዘምሰና ካብ ቀደም፣ ካብ ጥንቲ፣ ካብ ዘመነ ኦሪት ጀሚሩ ክሳብ ሕጂ ተኣምራት ዝገብር፣ መልሲ ዝምልስ ኣምላኽና ድማ ነቲ ዘምጻናዮ ኩሉ እንታይ ክገብረልና እዩ? ክምልሰልና እዩ። ኩሉ ድማ ከምቲ እንደልዮ ክገብረና እዩ። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ሰሚዕና ንምግባር ድማ እግዚኣብሔር ባዕሉ ይሓግዘና። ክንጸድቀሉ፣ መገዲ ኣምላክ ክንሕዘሉ፣ እቲ ቃል ድማ እግዚኣብሔር ንኹልና ይደግፈና። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት እግዚኣብሔር ይስማዕኹም። ክብርን ምስጋናን ንኣምላኽ ይኹን። ቃለ ሕይወት የስማዕኹም። ኣሜን። ዝኸበርኩም ህዝበ እግዚኣብሔር፣ ርሕሩሕ ፈጣሪና ክሳብ እዚ ሰዓት እዚ ብደሓነ ሰላም ዓቂቡ፣ በቦና በበይ ቀሺ ወልደ ትንሳኤ ገይሩ ዝመዓደና፣ ዝመሃረና፣ ዘለበመና፣ ተስፋ ዝሃበና፣ ኣምላኻዊ ጽውዓ ዝጸውዓና ናይ ባህሪ ምስጋና ይብጽሓዮ። ነቦና ነበይ ቀሺ ወልደ ትንሳኤ ኸኣ ስለዚ ዝሃቡና ቃለ እግዚኣብሔር ቃለ ሕይወት የስምዓልና። ነቶም ዘይነበርና ንኣፍልጦ፣ ነቶም ዝነበርና ኸኣ ንመዘኻኸሪ፣ ከም ሎሚ ረቡዕ እንታይ እዩ ነይሩ ርእስትና? ትሰምዕ እዝኒ ዘላቶ ይስማዕ። ካብ ዝሓለፈ ረቡዕ ክሳብ እዚ ሰዓት እዚ ብደሓነ ሰላም ዓቂቡ ንዘጽንሓና፣ ኣብዚ ውሽጢ ሰሙን ይትረፍሲ፣ ኣብዚ መዓልቲ እዚ ኣብ ዓለምና ዝፍጸም ዘሎ ጉዳያት ብዙሕ ብዙሕ እዩ። ንዓና ግን እግዚኣብሔር ረዲእና ክሳብ ሕጂ ብህይወት ኣለና። ብህይወት ምጽናሕና ኸኣ ንኽብሪ ኣምላኽ ይኹነልና። ናባይ ኣምጽእዎ። እቶም መዘከሪ ሒዝና ዘለና ንምርግጋጽ፣ እቶም ደንጒና ዝኣተናን መዘከሪ ዘይሓዝና ኸኣ መዘከሪ ክንሕዝ ምእንቲ ኣርእስትና ናባይ ኣምጽእዎ እዩ። ወንጌል ዮሃንስ ምዕራፍ 14 ቁጽሪ 18፣ ናባይ ኣምጽእዎ። ነቲ ሕሙም ናባይ ኣምጽእዎ ክሓዊ እዩ። ናባይ ኣምጽእዎ። ስለምንታይ ናብ ኣምላኽ ዝመጸ እንታይ እዩ ዝረክብ ንዝብል ኣቦና ኣስዒቦም ኣብ ቀዳማይ ነገስት ምዕራፍ 17 ካብ 8 ክሳብ 24፣ ናብ ኣምላኽ ዝመጸ ይብርክት፣ ናብ ኣምላኽ ዝመጸ ይባረኽ፣ ሒደት ዝነበረ ብዙሕ ይኸውን፣ ድኹም ዝነበረ ሓያል ይኸውን፣ ሕሙም ዝነበረ ጥዑይ ይኸውን፣ ናብ ኣምላኽ ዝመጸ ኩሉ ይኸውን። ስለዚ እግዚኣብሔር እንታይ ኢልዎ ንኤልያስ? ናብ ሰራጵታ ናይ ሲዶና ናብ በረኻ ኪድ ኢልዎ። ኤልያስ ናበይ ክኸይድ ኣይበለን። ካብ ከተማ ወጺኡ፣ ካብ መንበሪ ወጺኡ ናብ ጫፍ መሬት እዩ ክኸይድ። ኣብኡ እንተዘይከይዱ ነቲ በታ ሰራጵታ ዝመጽእ በረኸት ክረኽቦ ኣይክእልን እዩ። እግዚኣብሔር ግን ተንስእ እሞ ናብ ሰራጵታ ናይ ሲዶና ኪድ ኢልዎ። እቲ በረኸት ዳሕራይ እዩ ክመጽእ። ኤልያስ ክእዘዝ ነይርዎ፣ ስለ ዝተኣዘዘ ኸኣ እታ ተኣዘዘት መበለት ተዳልያ ጸኒሓቶ። ብምምጻእ ኤልያስ ከኣ ቤታ ተባሪኹ። እቲ ሒደት በዚሑ ከምቲ ኣቦና ክገልጹልና ዝጸንሑ፣ እቲ ኣብ መቐርሰሚቶ ዝነበረ ዘይቲ 3 ዓመትን 6 ወርሕን እናተቐድሐ ኣይጎደለን። በረኸት ኣምላኽ ኣይጎድልን እዩ። ስለዚ ናባይ ኣምጽእዎ። ቀጺሎም ኣቦና ኣብ ካልኣይ ነገስት ምዕራፍ 4 ካብ 42 ክሳብ 44 ስለ ዘይተረድኦ ብዘይ ትሕዝቶ ን100 ሰብስ እንታይ ይብለኒ ኣሎ እዚ ሰብኣይ ስለ ዝበሎ እንታይ ኢልዎ እቲ ናይ ኣምላኽ? እግዚኣብሔር ክበልዑ ኣዚዙ እዩ እሞ ናባይ ኣምጽኣዮ እዩ። ስለዚ 100 ሰባት ዝኣኽሉ ኸኣ ብበረኸት ጸጊቦም ከም ዝኸዱ ደጊሞም ኣቦና ኣብ ማቴዎስ 17:17 ናባይ ኣምጽእዎ እዩ። ምኽንያቱ ከሕውይዎ ኣይከኣሉን። ተመንን ዕንቅርቢትን ኩሉ ሓይሊ ጸላእን ክትረግጹ ስልጣን ሂበኩም ኣለኹ ኢሉ ስልጣን ሂብዎምሲ መሳርሒ ረሲዖም ስለ ዝኸዱ ክሰልጦም ኣይከኣለን። ስለዚ ኸኣ ዘይኣምንን ቄናንን ወለዶ ኢሉ ዝወቕሶም ጎይታ የሱስ ክርስቶስ ሽዑ ንዓኣቶም ሎሚ ኸኣ ንዓና ብዘይ ጾምን ጸሎትን ምስ ኣጋንንቲ ክዋግኡ፣ ብዘይ ጾምን ጸሎትን ሕሙማት ከሕውዩ፣ ብዘይ ጾምን ጸሎትን ለምጻማት ከንጽሁ ስለ ዝፈተኑ ክሰልጦም ኣይከኣለን። ጎይታ የሱስ ክርስቶስ ግን ናባይ ኣምጽእዎ እዩ። ነቲ ሕሙም ከኣ ኣሕውይዎ። ቀጺሎም ኣቦና ኣብ ምሳሌ 3:5 ባዕለይ ኣይትፈልጥ ኣይትበል፣ ኣብ ልቦናኻ ኣይትጸጋዕ፣ ንእግዚኣብሔር ፍራህ ዝብል፣ እግዚኣብሔር ይፈልጥ፣ እግዚኣብሔር ይኽእል፣ እግዚኣብሔር ይህብ ክንብል እምበር፣ ኣነ ንዓይ ይፈልጥ እየ፣ ይኽእል እየ፣ ብሓይለይ፣ ብቕልጽመይ፣ ብስልጣነይ፣ ብጥበበይ፣ ብፍልጠተይ፣ ብመዓርገይ ዝበሃል ኩሉ ናይ እግዚኣብሔር እምበር ናህና ንብሎ ነገር ከም ዘየለ እዮም ኣቦና ኣስሚሮም ገሊጾምልና እዩ። ቀጺሎም ኣቦና ኣብ መዝሙር ዳዊት 33:18 19 ካብቲ ስብከት ናይ ሎሚ፣ ወለእለሰ ይትዌከሉ በምህረቱ ያድህና እሞት ለነፍሶሙ። ነቶም ናብ ምሕረቱ ዝውከሉ ንነፍሶም ካብ ሞት የድሕና፣ ወይሴስዮሙ ኣመ ረሃብ፣ ኣብ ግዜ ረሃብ ከኣ ይምግቦም የጽግቦም እዩ እሞ፣ ናብ እግዚኣብሔር ኣምጽኡ፣ ናብ እግዚኣብሔር ከኣ ምጹ። ስለዚ ነቲ ኣቦና ዘካፈሉና ሎሚ ጥዑም ሰሚዕና ጽቡቕ ምሂሮምና ዘይኮነስ፣ ሎሚ እቲ ቃል ንዓይ እንታይ እዩ? ሎሚ እቲ ቃል ምስ ህይወተይ ከመይ እዩ? ሎሚ እቲ ቃል ምስ ናብራይ ከመይ እዩ? ሎሚ እቲ ቃል ምስ ሓዳረይ ከመይ እዩ? ሎሚ እቲ ቃል ኣብ ገዛይ ከመይ እዩ? ሎሚ እቲ ቃል ኣብ ደቀይ ከመይ እዩ ኢልና ምስ ህይወትና እናረኣና ኣብ ህይወትና ለውጢ ዘምጽእ፣ ልክዕ ከምቲ ተኽሊ ማይ ከተስትየሉን ክልምዕን ሓደ ዝኸውን፣ እቲ ቃል ምስ ሰማዕናዮ ምስ ኣስተናናዮ ንሓጢኣት ዘፈንፍን፣ ናብ ጽድቂ ዘንቅሕ፣ ናብ ንስሓ ዘትግህ ክኾነልና። ከምኡ እንተዘይኮይኑ፣ ምስምማዕ ጥራይ እንድሕር ተላሚድና፣ ተግባር እንድሕር ዘይገርና ግን፣ ኣብ ዕብራውያን ምዕራፍ 4 ቁጽሪ 1፣ እቲ ቃል ህይወት ምስቶም ዝሰምዕዎ ብእምነት ስለ ዘይሓበረ ንድሕነት ኣይጠቐሞምን እዩ። እናንበብናዮ፣ እናሰማዕናዮ፣ እናዘመርናዮ ኣብ ህይወትና ለውጢ እንድሕር ዘይመጽእ ኮይኑ ገለ ጸገም ኣሎ ማለት እዩ። ስለዚ ነቲ ቃል ልክዕ ከምቲ ደገ ክንወጽእ ከለና ኣብ መስትያት ቀሪብና፣ ኣብ ገጽና፣ ኣብ ክዳንና እንከን ከይህልወና፣ ጽያፍና ከቲትና ንወጽእ፣ ንህይወትና ኸኣ ኣብቲ ቃል ኣምጺእና ከመይ ከም ዘላ ክንሪኣ እሞ፣ ንነፍስና ኣተዓራሪ ከነብላ እዩ ቃል እግዚኣብሔር ዝንገረልና ዘሎ እሞ፣ ሰሚዕና ክንገብር፣ ገርና ክንጸድቕ ናይ እግዚኣብሔር ቅዱስ ፍቓድ ይኹነልና። በቦና በቦይ ቀሺ ወልደ ትንሳኤ ገይሩ ዝመሃረና፣ ዝገሰጸና፣ ዝመዓደና፣ ተስፋ ዝሃበና ልኡለ ባህሪ ፈጣሪና ናይ ባህሪ ምስጋና ይብጽሓዮ። ነቦና ኸኣ ስለቲ ዝሃቡና ቃል፣ ቃል እግዚኣብሔር ይስምዓልና። ስለ ቃላቱ እግዚኣብሔር ዝተመስገነ ይኹን። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ፣ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ቃለ ህይወት ይስማዓና። ቃለ ህይወት የስምዐኩም። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኩኖ መድሓኔ ክርስቶስ፣ መድሓኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ ድሕነት ስጋ ነፍሲ፣ ድሕነት ስጋ ነፍሲ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቢ ሕይወት ጸጋ ዘርእን ጸጋ፣ ጸጋ ዘርእን ጸጋ። ኣሜን ሃሌሉያ ኣልፋ ኦሜጋ፣ ኣልፋ ኦሜጋ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ኣይከንቱን ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ኣይከንቱ ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ኣይከንቱ ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጸናንዒ እዩ። ናብ ኣምላኽ የማዕቁባ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ዝማሬና ዝማሬ መላእኽቲ እተቐበልካ ተቐበለልና። ኣሜን። ሕጉስ ተሎ ይዘምር፣ ጸቦ ዝሸገሮ ተሎ ድማ ይጸሊ ኢልካና ኢኻ እሞ፣ ኣብ ሓጎስና ሓጎስ ካባኻ እምበር ካብ ካልእ ከም ዘይምዃኑ ፈሊጥና፣ ብመዝሙር ከነመስግነካ ኣመስገንቲ ግበረና። ኣሜን። ተጸበና፣ እንተጨነቐና ድማ እምነትና ጎዲሉ ብጭንቂ በቲ ዘጨንቐና ክንጭነቕ ዘይኮንናስ እንታይ ደኣ ብጸሎት ብእምነት ናባኻ ክንቀርብ ድማ እስኻ ሓግዘና። ኣሜን። እምነት ወስኸና። ኣሜን። ኩሉ ነገርና ከምቲ ናባይ ኣምጽዎ ዝበልካና ናባኻ ኸነምጽኦ እሞ ኩሉ ነገርና ድማ ዕረፍቲ ክንረክብ እስኻ ሓግዘና። ኣሜን። ናባኻ ጾርና፣ ናባኻ ሓልዮትና፣ ናባኻ ኩሉ እንትናና እግዚኣብሔር ኣምላኽና ሒዝናዮ ክንመጽእ እስኻ ርድኣና። ኣሜን። ናባኻ ተምጻናዮ መልሲ ኣሎ። ናባኻ ተምጻናዮ ድማ እግዚኣብሔር ኣምላኽና ለውጢ ኣሎ እሞ ከም ቃልካ ክንነብር እስኻ ርድኣና። ኣሜን። ከም ቃልካ ክንነብር እስኻ ርድኣና። ኣሜን። ከም ቃልካ ክንነብር እስኻ ርድኣና። ኣሜን። ሰማዕቲ ጥራሕ ደይኮንናስ እንታይ ደኣ ሰሚዕና ክንገብር። ቃልካ ፈራዲና ዘይኮነስ እንታይ ደኣ ንህይወት ክኾነልና። ኣብ ክንዲ ሓደ 30፣ 60፣ 100 ፍረ ክንፈርየሉ እስኻ ርድኣና። ኣሜን። ነፍሲ ኣዴና፣ ነፍሲ ባርያኻ ወለተ ኢየሱስ ናይ ነፍሲ ዕረፍቲ ሃበልና። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣንብረልና። ኣሜን። ሕዙናን ኣጸናንዓልና። ሰላም ከም ዘውዓልካ ሰላም ኣሕድረና። ኣሜን። ነዚ ብዓለምና ውሪዱ ዘሎ ሕማም ድማ እስኻ ኣርሕቐልና፣ ፈውሰ ምሕረትካ ለኣኸልና። ኣሜን። ንኹሎም ብተፈላለየ ሕማም ሓሚሞም ኣበይ ቦታ ሕማሞም እንታይ ምዃኑ ንስኻ ትፈልጦም ኢኻ እሞ ስለ ኩሎም ሕሙማት እግዚኣብሔር ኣምላኽና ንልምነካ ኣለና። ኣሜን። ንስኻ ብጽሓዮም፣ ኢድካ ኢድ ምሕረት ዘርግሓሎም። ኣሜን። ጥሙያት ንስኣልና፣ እሱራት ፍትሓልና፣ ተጨነቑ ርህወሎም፣ ሕዙናት ድማ ኣጸናንዓልና፣ ኣብ ጸበባ ንዘለዉ ድማ ካብ ጸበባ ኣውጽኣልና። ኣሜን። ኩሎም ወሊድና እነዕብዮም ዘለና ኣወዳቶም ኣዋልዶም፣ ዓበይቶም ንኣሽቶም ባርኸልና፣ ንዓኻ ዝኾኑ ግበረልና። ኣሜን። ንዓኻ ተኾይኖም ንዓና ኾኑ፣ ነብሶም ኾኑ፣ ንኹሉ ኾኑ። ንዓኻ ተዘይኮይኖም ግና ንማንም ኣይከውንን እዮም እሞ ናትካ ሃገርና ከነዕብዮም ድማ ጥበብካን ምኽርኻን ግለጸልና። ኣሜን። ነዚ ኣብ ሃገርናን ኣብ ከባቢናን ኣብ ጎረባብትናን ዝረአ ዘሎ ኣንበጣ ድማ እስኻ ከም ትክምድነልና፣ እስኻ ርሕቐልና፣ እስኻ ነቲ ጎዳኢ ነቲ በላዕ እግዚኣብሔር ኣምላኽና ኣርሒቕካ ዝበቆለ እኽሊ ኣብ ፍረ ኣብ ምህርቲ ኣብጽሓልና። ኣሜን። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ኣብ ሰማያት ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኩን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራይ ኃጢአት ደምሳሲ አበሳ ወልዱ ለብሩክ ከሳቴ ብርሃን አንትሙ አበየ ካህናት ወአበየ ዲያቆናት ጥዑራን ሳይርጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩሉ ሰማይ እግዚኦ መሐረነ ክርስቶስ ንበል 12። እግዚኦ መሐረነ፣ እግዚኦ። እግዚኦ። ብዝሓለፈ መሓረና፣ ብዝመጽእ ድማ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ንበል 12። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ብሰማይ ይዕረግ። ተመስገን፣ ተመስገን ጎይታ፣ ተመስገን ዘለኣለም፣ ተመስገን። ኣባ፣ ኣባ ባረከን።